ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ሓየሎም ኣብርሃለይ ወይ ከዓ ኤሪ ፓወር ካብ ስዊዘርላንድ ኣብ ኦንላይን ኣሎ። ሓየሎም ሓወይ፣ ኣብ ድምፂ ራድዮ ኤረና ኢኻ ዘለኻ። ካብ መደብ ሽኮሪናታት እየ ዝድውለልካ ዘለኹ። ሰምዓኖ ትህሉ ተስፋ ገብር። ሰላም ሰላም ዮኒ፣ ዮኒ። ከመይ ቀኒኻ መጀመርያ? ኣምላኽ ይመስገን፣ ኣምላኽ ይመስገን። ዮኒ ሓወይ፣ ከመይ ትኸውን? ኣኮ ሰዲ? ቤላ ጽቡቕ። ሓዳሽ ደርፊ በጺሓትና፣ ቲፎዞኻ ሰዲዶምለይ። እምበኣር በጺሓትካ፣ አ? መብሩክ ክብለካ ኢለ እየ ዝድውል ዘለኹ። ኣላህ ይባርክ ፊክ፣ አ? እንታይ ገበርኪ? Thank you። እንታይ ገበርኪ? አ? ናይ ብሓቂ ጽቡቕ ስራሕ። Thank you፣ thank you ሓወይ። ሓንሺሽካልና እምበር፣ አ? ኣነ፣ ዋ፣ ሳላ ቲፎዞኻ እዩ። ብሓቂ፣ ኦ። Thank you፣ thank you በል እስኪ በል። መዓት ቲፎዞ እዮም ዘለውኻ፣ ናብ ሰዲዶም ናይ ኤሪ ፓወር ደርፊ ወፂኣ ኣላ ኢሎም፣ ኤክስትራ ሊንክ ናይ ዩቲዩብ ናትካ ሰዲዶም ጋብዘና ኢሎምኒ። ኣነ ኸዓ ዕድለይ ኢለ ፈቲነ ተላዒልካዮ፣ መዝጌር ሃብካ ልዒልካዮ ኣለኻ። ዋ፣ ኣዘንጊኻኒ እንድያ። ስራሁ እንዲ ሲ፣ ዮኒ ምስ መፀ ምድሪ ያው ሆሎ ሲ፣ እቲ ሰሓካ መፂኑ ሆሎ ነው። ደሓን ብዙሕ ምድላው ዘድልዮ ኣይኮነን፣ ናይ ታሕጓስ እዩ። I know፣ ያ፣ ያ፣ ጸገም የለኒ። ምናልባት፣ ሓየሎም ሓወይ፣ ቁሩብ እስከ እታ ማይክሮፎን ናባኻ ገድፋ እሞ፣ ሃለዋትካ፣ ከመይ ኣለኻ? አ? ቁሩብ በዛ ሓዳሽ ደርፊ ወፂኣ ዘላ፣ ነዞም ቲፎዞኻ ድምፅኻ ክሰምዕዎ ደልዩ። ጸገም የለን። ኣነ ሰላም ኣለኹ፣ ኣምላኽ መስገን። ንኩሎም ቲፎዘይ፣ ኣድነቕተይ፣ ወላ ዘይ ቲፎዘይ ዝኾኑ ንኩሉ ብሓፂሩ ደርፈይ ትሰምዕ ማለት እዩ። ያ፣ ሰላም ክህልው ከምዚ ከማይ ይምነየሎም። Thank you ካብሎም ከዓ ንኩሎም ቲፎዘይ። ኣነ ከዓ ብሽም ኩሎም ክነግረካ ጽቡቕ ኣለዉ፣ ቱታ ፖስት ኣለዉ። እንታይ፣ ስማዕኒ እስኪ፣ ስማዕኒ እስኪ። እንታይ ደኣ እቲ ሕማምካ ወፂልካ ዶ በሎ ኢሎምኒ፣ እንታይ ኮንካ ነርካ ድኻ? ኦ፣ ጀሚራ ከዛ ፖለቲካ ከዓኒ። ኣብ ብራኬት ኣረኻኺቦምካ እምበር ንዓኻ። ኦ፣ ኖ፣ ኖ፣ ደርፍኻ መሪጾም ሲ? ሕሽካ ዶ በሎ ናይ ራህዋ ዶ ገለ ኢሎም ጽሒፎምለይ። What happened? ኦ፣ ና፣ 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 ና። የለን፣ የለን። ካልእ ዓለም እዩ ዘሎ ሕጂ። ካልእ ዓለም። ከማይ ጌርና ንዕጸባ እስኪ። ኦኬ፣ ደሓን ጽቡቕ ኣሎ። ከምዛ ትሰምዕዎ ዘለኹም ሓላላት፣ he is doing fine። እስከ ንገረኒ ናይዛ ደርፊ እዚኣ ሓየሎም ሓወይ። ቁሩብ ኣሰራርሓኣ ሓዳሽ እያ፣ ትማሊ ቀዳም እያ መጺኣትኒ። ጥዕምቲ እያ። ሕጂ እውን ንኩሎም ሽኮሪናታት ኣብዚ ድምፂ ራድዮ ኤረና ብመገዲ መደብ ሽኮሪናታት ዝከታተሉና ዘለዉ ቲፎዞኻ ኩሎም ክጋብዞም እየ። ያ፣ thank you። እስከ ቁሩብ ኣሰራርሓኣ ቁሩብ ክተዕለና ኢለ እየ። እንታይ ገበርኪ? ኦ፣ ትማሊ እያ ተፃዒና ኣብ ባሕርና ኢንተርቴይንመንት። ግጥሚ ዳንኤል ሓድሽ ኢንፊኒቲ እዩ ገይርዋ፣ ዜማ ከዓ ድራር ገብረየሱስ ማለት እዩ። ምስ ድራር ኦልሬዲ ካልኣይቲ እየ እዚኣ ዝሰርሓ ዘለኹ። ይቐብፀክ ኣለኹ፣ ንሱ እዩ ሰሪሕዋ ዝሓለፈት ናተይ። ያ፣ ነዚኣ ትመስል ሙዚቃ ከዓ ኣብ ኣስመራ ከዓ ተሰሪሑ ማለት እዩ። በዓል ፓውሎ ስቱዲዮ ሜጋሚስ፣ በዓል ስዕሌ ኩሎም ማለት እዩ። ከምኡ ካሜራ ከዓ በዓል ዓወት፣ ዮናታን ኤዲት ኩሎም ማለት እዩ። ነዞም ኩሎም ሓላላት ዝከታተሉና ዘለዉ፣ እታ ቀንዲ ቅድሚ ሕጂ ዝፈልጥዋን ዝፈትውዋን ደርፍኻ ዘማቲተይ ትብል ነበረት እያ። ብዙሕ ሰብ ከማን ዝሰምዓ እያ። እስከ ቁሩብ መዘከርታ ክትኮኖም ቅድሚ እሞ ንሳ ክጋብዞም እየ። ኦኬ። ኣይትዕፀወኒ ኢኻ ክምለሰካ እየ፣ ኦኬ? እሺ፣ ጠዋሊ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። እዛ ክሰምዑ ዝጸናሕኩም ደርፊ ዘማቲተይ ትብል ናይ ሽኮሪና ሓውና ሓየሎም ኣብርሃለይ ወይ ከዓ ኤሪ ፓወር እያ ጸኒሓ። ሓየሎም ሓውና ምሳና ኣሎ። ኣብ ላይን። ሓይሎም ሓወይ፣ ናብዛ ሓዳሽ ደርፍኻ ክምለሰካ። እታ ቪድዮ ክሊፕ ናይዛ ደርፊ እንታይ ገበርክ ትብል ደጋጊመ እንድየ ርእየያ። ክንደይ ኢኻ ሂብካላ እታ ኦክያለ? ንሓደ ጥሚትካ ኣብዘን ኩለን። ዋ፣ ከመይ ሕጂ ከጋንን ገለ ማለት እዩ? ዋጋ ተዋሂብዋ። ጽብቕቲ እሞ ከማ ክዕድግ ደልየ ብኻልእ ኣይኮንኩን። ባ፣ ርኸብ ኣይትሳን። እንታይ ዝዕድግ ኣለካ? ኣብዚኣ ጎረቤትካ እንድዩ ዘለዎ፣ ዘይሰደልካ ባዕለይ። ከማ ተጌርካ ከዓ ዝበለጸት። እዎ፣ ፍራንስ ኣብዚኣ ጥቓይ እንዲኻ ዘላ። ሰደልካ። ኬፍ ቴባትካ ዳ። ናይ ብሓቂ ነዞም ኩሎም ሽኮሪናታት ዝሰምዑና ዘሎ፣ በጃኻትኩም ኣቲኹም ረኣይዋ እታ ቪድዮ ክሊፕ። ኣብ ዩቲዩብ ኣላትኩም። ካብ ኩሉ እታ ኦክያለ ዝዛረበላ ዘለኹ እዚኣ ናይ ብሓቂ ኣነ ብዙሕ ኦክያለ እየ ዝርኢ ኖ። ከምዚኣ ዓይነት ኳትሮ ኣንጎሎ ቬሪ ስፔሻል ግን። ክገርመካ፣ ኮሊፈካ ንመጀመርታ ግዜ ዳቢሳ ገይረ ክሳይ ከምኡ ቪድዮ ክሰሪሐ ገለ መስለኒ። ኣታ ከይጋ፣ ኖ፣ ኖ፣ ቅድሚ ሕጂ ገይረ ነይረ ኖርማል ኣብ ስእል፣ ግን ሓፈሻዊ ኣብ ማሕበራዊ ህይወተይ ሲ ዳቢሳ ከምዚ ብዙሕ ኣዘውታርስ ኣይኮንኩን ማለት እየ። እዎ። ትኸይድ እያ ምስታ ቪድዮ ግን። ብሓቂ፣ እዎ፣ ኖ፣ ሽዑ ፀሓይ ገለ ከዓ ነይሩ ከዓ ወዲ። ሕጂ ምስ ፀሓይ ስለ ዝነበረ ገለ፣ እዎ፣ ከምዚ ኬፍ ይበካ እዩ። እዎ፣ ግዜኡ ስለ ዝኾነ ገለ እምበር ከምዚ ብዙሕ ታሽሙ ሲ ክሳይ ኣይኮንኩን። ናይ ዳቢሳ ታሽሙ የብለይን ደሓን እየ። ሕጂ እቲ ኣብቲ ቪድዮ ንሪኦ መልእኽቲ ምስታ ሓንቲ ሽኮሪና ሓፍትና ምሳኻ ዘላኡ፣ እቲ ንሪኦ እቲ ኣክሽን ትገለ። ሕጂ ነጸብራቕ ናይቲ ናትካ ናይ ብሓቂ ላይፍ ዲኻ ኣብኡ ትጋብዘና ዘለኻ ዋላ ንኽጽብቐልካ ኢልካ ጥራሕ ኢኻ? ኩሉ ዋላ እቲ ደርፊ ትገብሮ ንኣብነት ማለት እየ። እወ፣ ክስታይ እንድዩ እዚ፣ እቲ ትሕዝቶ ከምዚ ካብ ውሽጥኻ ይኹን ኣይኹን ወይ ሓፈሻ ኦረድ ንስኻ ባዕልካ ትሰርሖ ክሳብ ዝሃለኻ፣ ባዕልካ ትዋስኦ ክሳብ ዝሃለኻ ሲ ከምዚ ንዓኻ ዝውክል ኣይኹን ብዘየገድስ ከምዚ ንዕኡ ክትመስል ሲ ግድን እዩ። ክተንፀባርቆ ክትክእል ኣለካ። ሕጂ ገለገለ ንዓኻ እውን ዝስምዓካ ስምዒታት ክህልው ይኽእል እዩ ናይ ሓቂ። ሕጂ ከምዚ ኣብኡ ኣቲኻ ትሰርሖ ተለኻ ገለሲ ያ ከምዚ በቃ ንዕኡ ክትመስል ሲ ብዙሕ ኢኻ ትፅዕር ነው። ሕጂ እዎ ዳርጋ ከምኡታት እዩ። ሕጂ ሓየሎም ሓወይ፣ ዳርጋ ተወሓደ ሓደ ዓመት ዝኸውን ሲ ካብ ኩሉ ስራሕ ጠጠው ኢልና ኢና። ብኩነታት ናይዚ ኮሮና ወፂኻ ምስ ሰብ ክትራኸብ ኣይትኽእል። ገለ ነገር ከይለግበካ እናተጠንቀቕካ ተረሓሓቕ እያ ነይራ ኩላ። ኣሳሲርና እንዲ። ብፍላይ ሕጂ ኣብ ስዊዘርላንድ ክሪኦ ከለኹ ዳርጋ ኩሉ ተኸፊቱ ደሓን ኢኹም ዘለኹም መስለኒ ምሽ? ያ፣ ክገርመካ ሕጂ እያ ዝሓለፈ ሶኒ ገለ ተኸፋፊቱ ዳርጋ ሙሉእ ብሙሉእ ከይኮነ ግን ናብቲ ንቡር ዝነበረ ገለስ ከምዚ ይምለስ ኣሎ መስለኒ። ሕጂ ናብቲ ተዓፂዎ ዝነበረ ግዜ እንደ ክምለሰካ ደልየ፣ ከመይ ኣሕሊፍካዮ? እንታይ ተጠቂምካሉ? እስከ ንገረኒ። ከም ስነ ጥበባዊ ሕጂ ሲ ንዓኻስ ጠቒምካ ዶ ጎዲእካ? እዋ፣ ክገርመካስ ሒዛትኒ እያ ነይራ ወረ ኮሮና ንዓይሲ። ኣይርስዓን። ዋይ፣ እንኳዕ በል ሓወኻ። ክገርመካ ዳርጋ ፈቲነ እቲያ ናይ ኮሮና ስቃይሲ በቃ ቃንዛሲ ኣስተማቒረ። ሕጂ ግን ዝገርመካ ሕጂ ነብስኻ እቲ ዘድልዮ መከላኸሊ ካብቲ ኮሮና ወሲዱ ስለ ዝኾነ ኦረዲ በዓል ሙሉእ ጥዕና ኢኻ ድሕሪ ሕጂ። እወ፣ ደሓን ይበሃል። ግን ከምዚ ብዙሕ ነገራት ይጠቕመካ ሓቂ ዘረባ እቲ ብገዛ ምዕፃው ገለ ብዙሕ ብዙሕ ኣብ ገዛ ተዓፂኻ ክትገብሮ ዝግባእካ ነገር ቅድሚ ሕጂ ትገብሮ ዝነበርካ ነገራት ድዩ ገለሲ ብዙሕ ነገራት ኢኻ ታሽሙ ትኸውን። ሓፈሻ እውን ሲ እቲ ብገዛ ኮፍ ኢልካ ዓቕሊ ጌርካ ክሳይ ምግባር ከማንሲ ይምህረካ እዩ እንታይ ደኣኒ። እወ፣ እንታይ ኢኻ ቀደም ግዜ ዘይትረኽበሉ ነርካ ሕጂ ብግዜ ኮሮና ግዜ ረኺብካ ኩሉ ዘሳለጥካ እስከ ንገረኒ። ኖ ኖ፣ ንዓይሲ ብፍሉይ ሓቂ ዘረባ ከምዚ ኣነስ ኣይነበረኒ ጠፋእኒ ደሓን ከምዚ ብዙሕ ወፃኢ ገለ ይኮንኩን። ነገሩ ግን ከምዚ ወላ እቲ ደገ ወፂኻ ክትገብሮ ዝግባእካ ነገራት ሲ ተተረፈካስ ኣብ ገዛኻ እውን ኮፍ ኢልካ ሲ ከምዚ ታሽሙ ነይሩ እዩ። ከምዚ ዘድልየካ ግዜ ረኺብካ ምስ ሰብ ትራኸብ ድዩ፣ ወላ ምስ ነብስኻ ከምዚ ምሻሎ ምስ ነብስኻ ክትሓስብ፣ ምስ ነብስኻ ክትዛረብ፣ ኮታስ ኣሎ ብዙሕ ነገራት። ወላ ኣብ ገዛኻ ሓንጎልካ ተዓፅዩ ኣሎ ኩሉ ነገራት ኢልካ ስለ ተእምኖ ከምዚ ታሽሙ ትኸውን ኢኻ፣ ካልእ ዓለም ኢኻ ትፈጥር ሽዑ ኣብ ገዛኻ ኮንካ ማለት እዩ። ወላ ሓንቲ ዝተቐየረ ነገር ኮይነ ከምዚ ብዙሕ ዘይትወፅእ ነርካ ትኾንካ ገለሲ ንዓኻስ ኣይ ወላ ሓንቲ ክሳይ ለውጢ ዘሎ ነገር ኣይኮነ፣ ግን ከምኡ ከምዚ ሓድሽ ነገር ኣሎ ኢልካ ንሓንጎልካ ስለ ተእምኖስ በቃ ምስ ኢኻ ከምዚ ቢዚ ኢኻ ትኾን ርእስኻ ማለት እየ። ሕጂ ንመጻኢ እንታይ እዩ ዕላማኻ ሓይሎም ሓወይ? ኣብ ሙዚቃ ማለትካ ድየ ንሓን? እወ፣ ምርኢት ከተዳሉ፣ ኮንሰርት ገለ። እዋይ፣ ሕጂ እኮ ደይ ኩሉ ተተኸፋፊቱ ደኣ እዎ ኣሎ። ከምዚ ብዙሕ ትሓስቦ ነገራት፣ ብዙሕ ንሓስቦ ናይ ኮንሰርት ድዩ ካልእ ካልእ ነገራት እዩ ገለ ኣሎ። ተስፋ ገብር ኣብዚ ሓድሽ ዓመት ድዩ ገለ ማለት እዩ፣ እቲ ሰብ ሙሉእ ብሙሉእ ናብቲ ዝነበርናዮ ህይወት ምስ ተመለስና እዎ ብዙሕ ዝሓስቦ ወይ ድማ ንሓስቦ ፕሮግራማት ኣሎ ምሳይ ዘሎ መሳርሕተይ ገለ ማለት እዩ። እዎ እዎ። ንበይንኻ ዲኻ ዋላ ባንድ ኣለዉ እዮም ምሳኻ ሕጂ? ኣብዚ ዓዲ ኣለዉ ባንድ መሳርሕቲ ኣለና፣ ብዙሓት ባንድታት እየን ዘሎ ኣብዚ ዓዲ ገለ። ቅድሚ ሕጂ ብሓንሳብ ተጠርኒፍና ኮንሰርታት ገለን ሰርሓሉ ዝነበርና ግዜያት እውን ነይሩ እዩ። መሳርሕተይ ኣለዉ። ብሓፈሽኡ ግን እቲ ኮንሰርት ክትሰርሕ ሲ ኣለዉ ባንድታት ሲ ኣለዉ፣ መሳርሕተይ ኣለዉ እዮም ኣብዚ ዓዲ። ካብዚ ወፂኻ እውን ኣለዉ ብዙሓት እያ። ሓላላት ዝሰምዖ ዘለኹም ሽኮሪና ሓውና ካብቶም ኣለውና ኢልና ንሕበነሎም ሓዳሽ ደርፊ ሒዙልኩም መፅዩ ዘሎ እንታይ ገበርክ ትብል ሓየሎም ኣብርሃለይ ወይ ከዓ ኤሪ ፓወር እዩ ምሳና ዘሎ። ሓየሎም ሓወይ፣ ቅድሚ ምፍናወይ እዞም ኩሎም ሽኮሪናታት ቲፎዞኻ ዝሰምዑኻ ዘለዉ ምናልባት ክትብሎም ትደሊ እንድሕር ኣሎ ኮይኑ እታ ማይክሮፎን ናባኻ ክገድፋ። ብሽሞም ከዓ ክብረት ይሃበልና እዚ ዕድል እዚ ዝሃብካና። ስኽፍ ከይበለካ ብዘይ ምድላው ኣብዚ መደብ ሽኮሪናታት ተዕልል ዘለኻ ማለት እየ። ቴንክ ዩ ቴንክ ዩ ወላ ሓወይ፣ ቴንክ ዩ በለለይኻ ንኩሎም ተገዲሶም ዘተባብዑኒ፣ ተገዲሶም ሓሳቦም ሪቶኦም ዘፍስሱለይ ማለት እዩ። ያ ተገዲሶም ደርፈይ ዝሰረሩልካ ከዓ ንኸዓ ቴንክ ዩ በለለይኻ። ኣይወይ ኣይወይ ኣይወይ። ያ የቐኔለይ ወላ ንዓኻ እውን እዩ ንሓወይ ተገዲስካ ሳዋ ምድዋልካ ዘንጊዕኻና ንሃ። ኖርማል። ከይተዳለና ኮይና። ማዕለሽ ማዕለሽ፣ ደሓን ካልእ መዓልቲ ክድውለልካ ኢለ ክነግረካ እየ። ነብስኻ ተሓፂብካ ተመሻሺት ኦኬያለ ጌርካ ትፀንሓኒ። በቃ ተራይኑ ከያ ምስ ዳዊት ተካ ኣብ ሻወር ኮይንካ ኣለካ። ሓየሎም ሓወይ ብጣዕሚ የቐኒየለይ። እዛ ሓዳሽ ደርፊ ውፂእካያ ዘለኻ ከዓ ንኩሎም ሽኮሪናታት ክንጋብዞም ኢና። ቴንክ ዩ ቴንክ ዩ የና ሓወይ፣ የቐኔለይ እውን የቐኔለይ ንኩላትኩም ኣባላት ሬድዮ ኤረና፣ ኣብ ስራሕኩም ዓወትና ሳልጡን እምነየልኩም የና ሓወይ በዚ ኣጋጣሚ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።